ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 30 መጋቢት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና እፍልም። ኣመሓዳሪ ዞባ ዓንሰባ ምስ ሓለፍቲ ክፍልታትን ኣመሓደርቲ ንኡስ ዞባታትን ኣብ ትግባረ ዝተወጠነ መደባት ልምዓት ዘትዩ። ኣብ ዞባ ማእከል ንውሳኔታትን ለበዋታትን መበል 24 ስሩዕ ኣኼባ ባይቶ ዝምልከት መብርሂ ንህዝቢ ተዋሂቡ። ሚኒስትሪ ሕርሻ እኹል ባህርያዊ ፈሳሲ ዱኽዒ ተዘርጊሑ ስለ ዘሎ ሓረስቶት ብግቡእ ክጥቀምሉ ጸዊዑ። ፔንታጎን ኣብ ልዕሊ ኢራን ስርሒት ኣጋር ሰራዊት ንምክያድ ንሳምንታት ምድላዋት ከም ዝገበረ ሓቢሩ። ጃፓን ወተሃደራዊ ዓቕማ ንምምዕባል ተካይዶ ዘላ ምንቅስቓስ ንጸጥታ ዞባ ኤስያ ፓሲፊክ ኣብ ሓደጋ ከየእትዎ ተሰጊኡ። ሩስያ ነዳዲ ዝጸዓነት ዓባይ መርከብ ናብ ኪባ ከም ዝለኣኸት ተገሊጹ። ዝርዝር ዜና። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብዚ ዓመት እዚ ክትግበር ተወጢኑ ኣብ ዘሎ ልምዓታዊ መደባትን ገስጋሱን ዝምልከት ዘተ ምስ ሓለፍቲ ክፍልታትን ጨናፍርን ከምኡውን ኣመሓደርቲ ንኡስ ዞባታትን ሓለፍቲ ማሕበራትን ኣካይዱ። ብ27 መጋቢት ኣብ ከተማ ከረን ኣብ ዝተገብረ ርክብ ኣብ 2026 ክትግበር ዝተኣመመ ልምዓታዊ መደባት፣ ቀረብ ዝስተ ማይ፣ ማሕበራዊ ኣገልግሎታት፣ ስፖርታዊ መደባትን ካልእን ከም ዘጠቓልል ክግለጽ ከሎ፣ ቀጻልን ጥቡቕን ምክትታል ብምግባር ንዝያዳ ኣድማዕነቱ ክስራሕ ለበዋ ቀሪቡ። ኣምባሳደር ዓብደላ ብውህደት ኩለን ኣካላት ሳላ ዝተሰላሰሉ ዓበይቲ መደባት ኣብ መነባብሮ ህዝቢ ርኡይ ለውጢ ይምዝገብ ከም ዘሎ ብምሕባር፣ ተደሊቡ ዘሎ ተመክሮታት ንዝበለጸ ስራሕ ባይታ ዘንጽፍ ስለ ዝኾነ፣ ኣብ ኩለን ንኡስ ዞባታት ተዓቃኒ ንጥፈታት ክድፍኣሉ ተላብዩ። ብዘይካዚ፣ ትካላት ማሕበራዊ ኣገልግሎት ንምስፋሕን ስፖርታዊ ንጥፈታት ንምምዕባልን ተወጢኑ ዘሎ መደባት ድሕሪ ምግላጽ፣ ተራ ኮም ዓቢ ግምት ክወሃቦን ክተባባዕን ጸዊዑ። ኣመሓዳሪ ንኡስ ዞባታት ብወገኖም፣ ተወጢኑ ዘሎ መደባት ንምዕዋት ንቑሕ ተሳትፎ ህዝቢ ወሳኒ ምዃኑ ብምሕባር፣ ነዚ ክውን ንምግባር ብኹሉ መዳይ ድልውነት ከም ዘሎ ኣረጋጊጾም። ኣብ ዞባ ማእከል ንውሳኔታትን ለበዋታትን ናይቲ ዕጥቅና ንልምዓትን መኸተን ብዝብል ቴማ ብ18 ለካቲት 2026 ዝተኻየደ መበል 24 ስሩዕ ኣኼባ ባይቶ ዝምልከት መብርሂ ትማሊ 29 መጋቢት ንህዝቢ ተዋሂቡ። ኣብቲ ኣብ 16 ንኡስ ዞባታት ዝተኻየደ ኣኼባታት፣ ኣባላት ባይቶ ንትግባረ መደባት 2025 ብመንጽር ዝነበረ ብድሆታትን ብልጫታትን፣ ከምኡውን ተራን ኣበርክቶን ህዝቢ ኣብቶም መደባት ድሕሪ ምግላጽ፣ ባይቶ ካብ ዝኣከቦ ሓበሬታን ዝገብሮ መጽናዕትታትን ተበጊሱ፣ ንእዋናዊ ጠለባትን ሕጽረታትን መልሲ ንምርካብ ብዕቱብ ከም እተንቀሳቐሰ ገሊጾም። እቲ መደባት ንህዝቢ ማእከል ዝገበረ ስለ ዝኾነ፣ ሎሚ ዓመት ክትግበር ተወጢኑ ኣብ ዘሎ ንጥፈታት ሱታፌኡ ከዕዝዝ፣ ብርሰት ኣግራብ ንምንካይን ሕዛእትታት ንምስሳንን ብንቕሓት ክሳተፍ፣ ግብሪ መንግስቲ ኣብ እዋኑ ኣብ ምኽፋል ክነጥፍ፣ ከምኡውን ብቕዓት ትምህርቲ ንምርግጋጽ ተራ ወለድን ኮምን ክዓዝዝ ጸዊዖም። ተሳተፍቲ ብወገኖም፣ መስመር ረሳሕ ፈሳሲ ዘይብሉ ከባቢታት ክዋደደሉ፣ መስመር ኤሌክትሪክ ንምስፋሕ ተጀማሚሩ ዘሎ መደባት ክቕጽልን ዋጋ ሃልኪ ዳግመ ግምት ክግበረሉን፣ ከምኡውን ቀረብ ኣማራጺታት ጸዓት ንምውሓስ ክስራሕ ዝብል ርእይቶታት ኣቕሪቦም። ባይቶ ኣብ መበል 24 ስሩዕ ኣኼብኡ ዘመሓላለፎ ለበዋታት፣ ውሑስ መኣዛዊ መግቢ ንኹሉ ኣብ ኩሉ ንምርግጋጽ ዝተጀመረ ውሁድ ፕሮጀክትታት ብዝሓየለ ክስርሓሉ፣ ተርእዮታት ጥሕሰት ሕግን ገበናትን ንምውጋድ ውህደት ኣካላት ፖሊስ፣ ጸጥታን ህዝብን ክሕይል፣ ሕጽረት ኣገልግሎት መጓዓዝያ ፍታሕ ክናደየሉ፣ ከምኡውን ቀረብ መድሃኒትን ናውቲ ሕክምናን ንምምላእ ዝግበር ዘሎ ወፍሪ ብዝለዓለ ክቕጽል ዝብል ይርከቦ። ሚኒስትሪ ሕርሻ ኣብ ከተማ ባጽዕ ተደኲና ኣብ እትርከብ ፋብሪካ ምምስራሕ ባህርያዊ ፈሳሲ ዱኽዒ ዓብዱር ዝፈረየት እኹል ባህርያዊ ፈሳሲ ዱኽዒ ተዘርጊሑ ስለ ዘሎ፣ ሓረስቶት ብግቡእ ክጥቀመሉ ጸዊዑ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ሚኒስትሪ ሕርሻ ሓረስቶት ተጠቀምቲ ባህርያዊ ድኹዒ ንክኾኑ፣ ካብ ጸሃያይ ባሕርን ተረፍ ዓሳን እተዳለወ ፈሳሲ ድኹዒ ኣብ መላእ ሃገር ዘርጊሑ ምህላዉ ገሊጾም። እዚ ካብ 2020 ብምትሕብባር ሚኒስትሪ ሕርሻን ሚኒስትሪ ሃብቲ ባሕርን ጽዑቕ ምርምራዊ ስርሓትን ግብራዊ ፈተነታትን ክካየደሉ ዝጸንሐ ምፍራይ ባህርያዊ ፈሳሲ ድኹዒ፣ ርቡሕ ምህርቲ ዝህብ ምዃኑ ብግብሪ ከም ተረጋገጸ እውን ኣፍሊጦም። ኣብዚ እዋን ባህርያዊ ፈሳሲ ድኹዒ ብሰፊሑ ይፈርን ኣብ ጥቕሚ ክውዕል ጀሚሩ ምህላውን ኣብ ሚኒስትሪ ሕርሻ ኣባል ሽማግለ ምፍራይ ባህርያዊ ድኹዒ ኣቶ ሚልዮን ወልዱ ሓቢሩ። ነዚ እቶትን እቶታውነትን ብልዑል መጠን ዘዕቢ ባህርያዊ ፈሳሲ ድኹዒ ኩሎም ሓረስቶት ኣብ ጥቕኦም ናብ ዝርከብ ቤት ጽሕፈት ወይ ነቑጣ ሕርሻ ብምኻድ ዝደልይዎ ዓቐን ብምቕራብ ክረኽብዎ ከም ዝኽእሉ ሚኒስትሪ ሕርሻ ብተወሳኺ ገሊጹ። ነዞም እቶትን እቶታውነትን ብልዑል መጠን ከበርኹ ዝኽእሉ ባህርያውያን ፈሰስቲ ድኹዒ ዝኾነ ሓረስታይ ኮነ ናይ ውልቀ ተጠቃሚ ኣብ ሽዱሽቲኦም ዞባታት ተዘርጊሖም ስለ ዝርከቡ፣ ኣብ ከባቢኡ ናብ ዝርከብ ጨንፈር ሚኒስትሪ ሕርሻ ወይ ድማ ነቑጣ ሚኒስትሪ ሕርሻ ብምኻድ ተጠቃሚ ናይዞም ባህርያውያን ፈሰስቲ ድኹዒ ክኸውን ይኽእል እዩ። እቲ ዝወስዶ መጠን ድማ በቲ ንዕኡ ዘድልዮ መጠን ከከም ዓቐናቱ ክወስድ ይኽእል እዩ። ካልእ ዝያዳ ዓቐናት ይደሊ ወይ ድማ ብከምዚ ዓይነት ጠለባት ይደሊ ዝብል ድማ ጠለቡ ናብቲ ኣብ ከባቢኡ ዝርከብ ነቑጣ ሚኒስትሪ ሕርሻ። ካብ መወከሲ ሆስፒታል ዞባ ደቡብ ዝመጹ ሓካይም ኣብ ማእከል ጥዕና ጾሮና ን54 ዜጋታት መጥባሕቲ ኣካይዶም። እቲ ካብ 16 መጋቢት ጀሚሩ ንሽዱሽተ መዓልታት ዝተኻየደ መጥባሕቲ ናይ ሓበላ ዓይንን ዓጽሚ ዓይንን ከምኡውን ምሕካኽን ካልእን ዘጠቓልል ዕዉት ከም ዝነበረ ዶክተር መኮነን ኣብርሃለይ ገሊጹ። እቶም መጥባሕቲ ዝተገብረሎም ሰባት ክሳብ ሙሉእ ብሙሉእ ዝሓውዩ፣ ን40 መዓልታት ኣብ ምንቅስቓሳቶም ኮነ ካልእ መዓልታዊ ንጥፈታቶም ጥንቁቓት ክኾኑ ኣተሓሳሲቡ። መጥባሕቲ ዝተገብረሎም ወገናት ብወገኖም ብነጻ ኣብ ከባቢኦም ብዝረኸብዎ ኣገልግሎት ብርሃን ዓይኖም ከም ዝረኸቡ ገሊጾም። ሚኒስትሪ ትምህርቲ ካብ 2 ክሳብ 26 መጋቢት ካብ መላእ ሃገር ንዝተዋጽኡ 80 መምሃራን ማእከል ስነ ምምህርና ስልጠና ወዲቡ። እቲ ኣብ ኣስመራ ዝተኻየደ ስልጠና ኣብ ክፍሊ ሓፈሻዊ ትምህርቲ ብሓላፊ ማእከል ስነ ምምህርና ኣቶ ተስፋሚካኤል ተኪኤ ዝተኻየደ ክኸውን ከሎ፣ ንመሳለጥያታት ትምህርቲ መሰረታዊ ተግባራት ቁጽሪ፣ ምልክት ቋንቋታት፣ ከምኡውን መሰረታውያን ሓገዝቲ መስርሕ ምምሃርን ምስትምሃርን ዝበሃሉ ክእለታትን ፍልጠታትን ዘጠቓለለ ነይሩ። ወኪል ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ኣብርሃም ርእሶም፣ ማእከል ስነ ምምህርና ጽሬት ትምህርቲ ንምርግጋጽ ከም ድልድል ዘገልግል ብምዃኑ፣ ኣብኡ ዝነጥፉ መምሃራን ምስልጣን ድርኺት ከም ዝፈጥር ገሊጹ። ኣብቲ ኣጋጣሚ ማእከል ስነ ምምህርና ኣብ ምፍራይ ስነ ምምህርናዊ ፍርያት ንኣብያተ ትምህርቲ፣ ምድላው ስርሓት ምርምርን መጽናዕትን፣ ምስናድ ስርሓት ቤት ዕዮ ማእከል ስነ ምምህርና፣ ከምኡውን ምዕማይ ዓቕምን ክእለትን መምሃራን ዝነጥፍ ከም ዝኾነ በሪሁ። ተሳተፍቲ ብወገኖም ንኣገዳስነት ናይቲ ስልጠና ብምጥቃስ ቀጻልነት ክህልዎ ተላብዮም። ኣብ ንኡስ ዞባ መንሱራ ኣብ 10 ምምሕዳራት ከባቢ ኣብ ቀዳሞት ሰለስተ ኣዋርሕ ናይ 2026 ብዝተተግበረ ኣድማዒ ንጥፈታት ምዕቃብ ማይን ሓመድን ኣስታት 1200 ሄክታር ቅናታዊ ዛላታት ከም እተሰርሐ ወኪል ኤሪና ሓቢሩ። ነቲ ኣብ ምምሕዳራት ከባቢ ጉላ፣ ገርገር፣ ትንሽኣይ፣ ወጋውዳ፣ ኮሬት፣ ማንታይ ዓዲ ኩከይ፣ ሕርኮኽን ዱልክን ዝካየድ ዘሎ ወፈራታት ኣመልኪቱ፣ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ዘካርያስ በረኸተኣብ፣ ህዝቢ ብክኢላታት እናተኣለየ ከባቢኡ ካብ ፍግረ መሬት ንምክልኻል እቶታውነት ንምዕባይ ኣግራብ ንምዕቃብን ይሰርሕ ከም ዘሎ ገሊጹ። ማዕረ ማዕረቲ ኣብ መሬት ሕርሻ መጋሃጫታትን ማይ ኩዖታትን ዝካየድ ዘሎ ንጥፈታት ምዕቃብ ማይን ሓመድን ትሕተ ባይታዊ ማይ ንምህብታም እውን ይስራሕ ከም ዘሎ ዝሓበረ ኣቶ ዘካርያስ፣ ህዝቢ ንቕሓቱ እናበረኸ ምምጽኡ ኣብ ኣድማዕነት ናይቲ ስራሕ ልዑል ኣበርክቶ ከም ዘለዎ ኣብሪሁ። ተሳተፍቲ ብወገኖም ኣገዳስነት ምዕቃብ ሓመድን ማይን ኣብ ምርግጋእ ኣከባቢ፣ ምክልኻል ብርሰት ኣግራብን ምኽዕባት ሕርሻዊ እቶታውነትን ልዑል ምዃኑ ብምግላጽ፣ ነቲ መደብ ንምዕዋት ብትግሃት ይዓዩ ከም ዘለዉ ሓቢሮም። ኣብ ንኡስ ዞባ ተሰነይ ተመሃራይ ዘማእከለ ውህደት ንትምህርታዊ ዕቤት ብዝብል ቴማ ካብ 26 ክሳብ 28 መጋቢት ቅነ ኣብያተ ትምህርቲ ተኻይዱ። መደባት ናይቲ ቅነ ቁሸት ትምህርቲ፣ ምህዞን ሰንዓን፣ ቅዲ ኣልባሳት፣ ከምኡውን ባህላውን ስፖርታውን ውድድራት ዘጠቓለለ ነይሩ። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ኣደም በሺር ኣብ ዘስምዖ ቃል፣ እቲ ቅነ ተምሃሮ ንሕድሕዶም ፍልጠትን ተመክሮን ዝለዋወጥሉ ባይታ ብምዃኑ፣ ኣብ መጻኢ ብዝለዓለ ከም ዝስርሓሉ ብምግላጽ፣ ነቲ መደብ ንምዕዋት ንዝጸዓሩ መምሃራንን መሻርኽትን ኣመስጊኑ። ሓላፊ ባህልን ስፖርትን መምህር ተስፋ ኣለም ሃብተኣብ ብወገኑ፣ እቲ መደብ ዕቑር ዓቕሚ ተምሃሮን ኣብያተ ትምህርትን ዝንጸባረቐሉ ኣገዳሲ ከም ዝኾነ ብምግላጽ፣ ኣብ መጻኢ ብዝሓየለ ክድፍኣሉ ተላብዩ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረ ኢየሱስ ድማ፣ ቅነ ኣብያተ ትምህርቲ ተምሃሮ ብዝቐለለ ኣገባብ ብግብሪ ፍልጠት ዝድልብሉ ሜላ ብምዃኑ፣ ኣብ መጻኢ ብዝበለጸ መሃዝን ኣተግበርትን ክኾኑ ኣዘኻኺሩ። ኣብ መዛዘሚ ናይቲ ቅነ ኣብ ዝተፈላለየ ንጥፈታት ንዝተዓወቱ ተምሃሮን ኣብያተ ትምህርትን ሽልማት ተዓዲሉ። ሃገራዊ ማሕበር ኣእምሮኣውን ምዕባላውን ስንኩላን ጨንፈር ዞባ ማእከል ካብ 23 ክሳብ 27 መጋቢት ንልዕሊ 50 ወለድን ኣለይትን ስንኩላን ስልጠና ተዋሂቡ። እቲ ብሰብ ሞያ ጥዕና ዝተዋህበ ስልጠና ኣብ ኣተኣላልያ ኣእምሮኣውን ምዕባላውን ስንክልና ዘለዎም ዜጋታት ዘተኮረ ኮይኑ፣ ኣብ ኣመጋግባን ምንቅስቓሳትን፣ ኣለባብሳ፣ ክንክን ጽሬት፣ ኣጠቓቕማ ዓይኒ ምድሪ፣ ከምኡውን ምክልኻል ተመሓላለፍቲ ሕማማት ዘተኮረ ነይሩ። ኣቦ ወንበርቲ ጨንፈር መምህር ሄኖክ ገብረእግዚኣብሄር ኣብ ዘስምዖ ቃል፣ እቲ ዕላማ ወለድን ኣለይትን ባህርያት ደቆም ኣለልዮም ብስነ ፍልጠታዊ መንገዲ ክኣልይዎም ዝሕግዝ ምዃኑ ኣረዲኡ። ኣብቲ ማሕበር ሓላፊት ምምዕባል ዓቕሚ ሰብ ጆሜትራ ልዋም መንግስተኣብ ብወገና፣ ሰልጠንቲ ንዝቐሰምኦ ትምህርቲ ኣብ ምምሕያሽ ክኽተልኦ ዝጸንሐ ኣገባብ ኣተኣላልያ ደቀን ብግቡእ ክጥቀማሉ ተላብያ። ኣደ መንበር ማሕበር ወይዘሮ ይብረኣለም የዕብዮ ድማ፣ ኣብ ሕብረተሰብ ጎስጓስ ኣካይድካ ንዝጸንሐ ግጉይ ኣረኣእያ ምቕያርን መነባብሮ ኣእምሮኣውን ምዕባላውን ስንኩልና ምምሕያሽ ካብ ቀንዲ ዕላማታት ማሕበር ምዃኑ ብምግላጽ፣ ሰልጠንቲ ንዝቐሰምኦ ፍልጠት ናብ ካልኦት ከሕልፍኦ ኣተሓሳሲባ። ዝስዕብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ልዕሊ ኢራን ስርሒት ኣጋር ሰራዊት ንምክያድ ንሳምንታት ምድላዋት ከም ዝገበረ ኣፍሊጡ። ይኹን እምበር፣ ፕረዚደንት ዶናልድ ትራምፕ ነቲ ስርሒት ከጽድቕ ብዛዕባ ዘሎ ተኽእሎታት ዛጊት ዝተሓበረ የለን። ፕረዚደንት ትራምፕ 90 ሚእታዊት ካብ ሰደድ ነዳዲ ኢራን ዝካየደላ ወደብ ካርጅ ብምሓዝ፣ ነዳዲ ኢራን ንምቁጽጻር መደብ ከም ዘለዎ ምሕባሩ፣ ምውፋር ኣጋር ሰራዊት ዘይተርፍ ምዃኑ እዩ ዝእምት ዘሎ። ኣሜሪካ ልዕሊ 3500 ሰራዊት ዝርከቦ ሓድሽ ኣሃዱ ትማሊ 29 መጋቢት ናብ ዞባ ማእከላይ ምብራቕ ከም ዝለኣኸት ዝፍለጥ ኮይኑ፣ ባይቶ ኢራን ክመጽእ ዝኽእል ስግኣት ንምምካት ሰራዊቱ ኣብ ዝለዓለ ተጠንቀቕ ክጸንሕ ኣዚዙ እዩ። ኣሜሪካ ስርሒት ኣጋር ሰራዊት ምስ እተበግስ፣ ኣብ ልዕሊ ሰራዊታ ከቢድ ክሳራ ክወርድ ምዃኑ ሓለዋ ሰውራ ኢራን ደጊሙ ኣጠንቂቑ ኣሎ። ይኹን እምበር፣ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ፣ ኣሜሪካ ኣጋር ሰራዊት ብዘይምውፋር ዕላማኣ ክትወቅዕ ከም እትኽእል ብምሕባር፣ ኣድላይነት ከም ዘይብሉ እዩ ገሊጹ። መንግስቲ ኢራን ግና፣ ኣሜሪካ ነቲ ስርሒት ብስቱር ከተካይዶ ከም እትኽእል ግምታቱ ይህብ ጸኒሑ ኣሎ። እዚ ከምዚ ኢሉ እንከሎ፣ ኢራን ብ29 መጋቢት ኣብ ደቡባዊ እስራኤል ንዝርከብ ኢንዱስትሪያዊ ዞባ ንሚሳይላት ከም ዘጥቅዐት ገሊጻ። እቲ ስጉምቲ መልሰ ግብሪ ናይቲ ብ28 መጋቢት ኣብ ልዕሊ ሲቪላዊ ኒክለሳዊ ትካላታ ዝተኻየደ መጥቃዕቲ ምዃኑ ኢራን ኣፍሊጣ ኣላ። ኣብ ተመሳሳሊ ዕለት፣ ኢራን ኣብ ሕቡራት ኢማራት ዓረብ፣ ባሕሬንን ኩዌትን ኣብ ልዕሊ ዝርከብ ረብሓታት ኣሜሪካ ናይ መልሰ ግብሪ መጥቃዕቲ ከም ዘካየደት ሓቢራ። ብኻልእ ወገን፣ ታይላንድ፣ ፓኪስታን፣ ማሌዥያን ነዳድን ካልእ መሰረታዊ ጠለባትን ዝጸዓና መራኽብን ብመጻብቦ ሆርመዝ ክሓልፋ ምስ ኢራን ኣብ ስምምዕ ከም ዝበጽሓ ገሊጸን። ንቕጥዕታት ናይቲ ስምምዕ ዝምልከት ዝርዝራት እኳ ዛጊት እንተዘየለ፣ መጻብቦ ሆርሞዝ ኣብ ልዕሊኣ ወታደራዊ ተጻብኦ ንዘካይዳ ዘለዋ ሃገራት ጥራይ ከም እትዓጽውያ ኢራን ክትገልጽ ጸኒሓ። ኢራን ኣብ መጻብቦ ሆርሙዝ ዘለዋ ልኡላውነት ብኣህጉራዊ ደረጃ ኣፍልጦ ክወሃቦን በቲ መጻብቦ ካብ ዝሓልፉ ንግዳውያን መራኽብ ክፍሊት ናይ ምእካብ ሕጋዊ መሰል ክፍቀደላን ጠለብ ከተቕርብ ምጽንሓ ዝፍለጥ እዩ። ጃፓን ወተሃደራዊ ዓቕማ ንምምዕባል ተካይዶ ዘላ ቅልጡፍ ምንቅስቓስ ንጸጥታ ዞባ ኤስያ ፓሲፊክ ኣብ ሓደጋ ከእትዎ ከም ዝኽእል ሩስያ ኣጠንቂቓ። እቲ ምንቅስቓስ ብዕቱብ ትከታተሎ ከም ዘላ ዝገለጸት ሩስያ፣ ተመጣጣኒ ምላሽ ከም እትህበሉ ሓቢራ ኣላ። ጃፓን ወተሃደራዊ ዓቕማ ንምድንፋዕ ኣስታት 2 ሚእታዊት ናይ ጃምላ ሃገራዊ እቶት ትስልዕ ከም ዘላ ዝገለጸት ሩስያ፣ እቲ ስጉምቲ ንሚዛን ወተሃደራዊ ሓይሊ ዞባ ኤስያ ፓሲፊክ ከመዛብሎ ከም ዝኽእል እያ ትወቅስ። ተካይዶ ዘላ ገዚፍ ሸመተ ሚሳይላት፣ ጸረ ሚሳይላትን ድሮናትን ኣብቲ ከባቢ ውድድር ሸመተ ኣጽዋር ከስዕብ ምዃኑ ሩስያ ኣፍሊጣ ኣላ። ልዕሊ 190 ኪሎ ሜተር ዝንውሓቱ ዘራኽበን ማያዊ ዶብ ዘለወን ሩስያን ጃፓንን ብኣከራኸርቲ ደሴታት ኩሪል ክሰሓሓባ ጸኒሐን ኣለዋ። ብሰንኪ እቲ ዘይምቅዳው ክልቲአን ሃገራት ዛጊት ወግዓዊ ስምምዕ ሰላም ከም ዘይተፈራረማ ጸብጻባት የረድኡ። ፕረዚደንት ዶናልድ ትራምፕ ናብ ኪባ ነዳዲ ከይኣቱ ካብ ዝሓለፈ ወርሒ ጥሪ ወሲንዎ ንዝጸንሐ ክርደና ብከፊል ከልዕሎ ከም ዝኽእል ይግለጽ ኣሎ። ከም ኣካል እቲ ስጉምቲ ነዳዲ ዝጸዓነት መርከብ ሩስያ ትማሊ 29 መጋቢት ናብታ ደሴታዊት ሃገር ከም ዝኣተወት ተፈሊጡ። እቲ ኣብ ልዕሊ ኪባ ዝተወሰነ ክርደና ኣብ ህዝቢ እታ ሃገር ከቢድ ጸቕጢ ፈጢሩ ከም ዘሎ ዝፍለጥ ኮይኑ፣ ሩስያ እትርከበን ሃገራት ክለዓል ብተደጋጋሚ ክጽውዓ ጸኒሐን እየን። ኣሜሪካ ኣብ ልዕሊ ኪባ ካብ 1960ታት ቁጠባዊ እገዳ ኣጽዲቓ ከም ዘላ ጸብጻባት የረድኡ። ፕረዚደንት ትራምፕ ዝወሰዶ ነዳዲ ናብ ኪባ ከይኣቱ ዝዓግት ሓድሽ ስጉምቲ ኣካል እቲ ረብሓታት ኣሜሪካ ኣብቲ ከባቢ ንምስማር ዝካየድ ዘሎ ወፍሪ ምዃኑ እዩ ዝጥቀስ። ኣሜሪካ ፈለማ ናይዚ ዓመት ኣብ ቨነዝወላ ብዘካየደቶ ወታደራዊ ስርሒት ንፕረዚደንት ኒኮላስ ማዱሮ ብምቕያድ ጽላት ነዳዲ እታ ሃገር ከም እተቖጻጸረት ኣይርሳዕን። ድሕሪ እቲ ፍጻሜ መስርሕ መሸጣ ነዳዲ ቨነዝወላ ኣብ ዕዳጋታት ዓለም ብመንገዲ ኣሜሪካ ይካየድ ከም ዘሎ ዝፍለጥ እዩ። ሩስያን ሰሜን ኮርያን ስትራቴጂካዊ ዝምድናአን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ላዕለዎት ሰብ መዚ ክልቲአን ሃገራት ብ28 መጋቢት ኣብ ከተማ ፒዮንግያንግ ሰሜን ኮርያ ብዘካየድዎ ዝርርብ እዩ ተበጺሑ። ትግባረ ናይቲ ዝያዳ ኣብ ምትሕግጋዝ መራኸቢ ብዙሃን ዘተኮረ ስምምዕ ኣብዚ ዓመት እዚ ከም ዝጅምር እቶም ሰብ መዚ ኣረዲኦም። ሚኒስተራት ምክልኻል ሩስያን ሰሜን ኮርያን ኣብ ወርሒ ጥቅምቲ 2025 ኣብ ከተማ ሞስኮ ኣብ ዘካየድዎ ዝርርብ ኣብ ምድንፋዕ ወታደራዊ ዝምድና ዘተኮረ ስምምዕ ከም እተፈራረሙ ዝዝከር እዩ። ፕረዚደንት ቭላድሚር ፑቲንን ፕረዚደንት ኪም ጆንግ ኡን ኣብ ወርሒ ሰነ 2024 ኣብ ዘካየድዎ ርክብ ኣብ ወታደራዊ፣ ጸጥታዊ፣ ቁጠባውን ዲፕሎማስያውን መዳያት ብሓባር ንምስራሕ ዘኽእል ውዕል ምኽታሞም ኣይርሳዕን። ህዝባዊት ሪፓብሊክ ቻይናን ፊሊፒንስን ትማሊ 29 መጋቢት ኣብ ጉዳይ ዘከራኸረን ባሕሪ ደቡብ ቻይና ናይ ምምኽኻር ርክብ ኣካይደን። ኣብዚ ኣብ ቻይናዊት ኣውራጃ ፋይጂያን ዝተኻየደ መበል 11 ዝርርብ፣ ክልቲአን ሃገራት በቲ ጉዳይ ስሩዕ ርክባት ከካይዳ ተረዳዲአን። ጉዳይ ባሕሪ ደቡብ ቻይና ብዘይ ግዳማዊ ምትእትታው ንምፍታሕ ክሰርሓ ምዃነን እውን ኣብቲ ርክብ ኣነጺረን። ቻይና እቲ ጉዳይ እጀታ ከም ዘለወን ዝምጉታ ሃገራት ጥራይ ከም ዝምልከት ብምሕባር፣ ካልኦት ሃገራት ንዝገብርኦ ምትእትታው ብትሪ ክትቃወሞ ጸኒሓ ኣላ። ቻይና፣ ፊሊፒንስ፣ ኢንዶኔዥያ፣ ቪየትናምን ብሩነይን ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ሃገራት ኮይነን፣ ቻይና ዝዓበየ ክፋሉ ልኡላዊ ግዝኣታ ምዃኑ ክትገልጽ ጸኒሓ ኣላ። ዓመታዊ ልዕሊ 5 ትሪልዮን ዶላር ዝግመት ንግዳዊ ንጥፈታት ብባሕሪ ደቡብ ቻይና ከም ዝካየድ ጸብጻባት የረድኡ። ዜና ንምዝዛም ኣርእስቲ ዜና ክንደግም። ኣመሓዳሪ ዞባ ዓንሰባ ምስ ሓለፍቲ ክፍልታትን ኣመሓደርቲ ንኡስ ዞባታትን ኣብ ትግባረ ዝተወጠነ መደባት ልምዓት ዘትዩ። ኣብ ዞባ ማእከል ንውሳኔታትን ለበዋታትን መበል 24 ስሩዕ ኣኼባ ባይቶ ዝምልከት መብርሂ ንህዝቢ ተዋሂቡ። ሚኒስትሪ ሕርሻ እኹል ባህርያዊ ፈሳሲ ድኹዒ ተዘርጊሑ ስለ ዘሎ ሓረስቶት ብግቡእ ክጥቀሙሉ ጸዊዑ። ፔንታጎን ኣብ ልዕሊ ኢራን ስርሒት ኣጋር ሰራዊት ንምክያድ ንሳምንታት ምድላዋት ከም ዝገበረ ሓቢሩ። ጃፓን ወታደራዊ ዓቕማ ንምምዕባል ተካይዶ ዘላ ምንቅስቓስ ንጸጥታ ዞባ ኤስያ ፓሲፊክ ኣብ ሓደጋ ከየእትዎ ተሰጊኡ። ሩስያ ነዳዲ ዝጸዓነት ዓባይ መርከብ ናብ ኪባ ከም ዝለኣኸት ተገሊጹ። ነዚ ሰዓት ዝተዳለወ ዜና ተዛዚሙ ኣሎ። ምስ ዝተርፉ መደባትና ንሓድገኩም። ብወገነይ ብሩኽ መዓልቲ።